Unusual just happened in the Horn of Africa. A major port deal between Ethiopia and Djibouti was on the table, a deal that could have changed billions of dollars in trade. But then, Ethiopia said no. Not just a small disagreement, a full rejection of the offer. And the real reason is not what most people think, because this is not just about a port. This is about power, survival, and access to the sea. So what really happened behind closed doors? Let's break it down. Right now, Ethiopia is one of the largest landlocked countries in the world. So, እዚ ጉዳይ ናይ ባሕሪ ናይ ኢትዮጵያ ናይ ባሕቂ ኣገራሚ ኮይኑ ዘሎ ብፍላይ እዚ ንጅቡቲ ዝበሎ ዓቢ ኣዛራብነት ኮይኑሎ እሳ ግን ንበይና ክትሪያ ከለኻ ትርጉም ኣይትበካን እያ ምክንያቱ ብዓብዩ እቲ ከባቢና ኣብዚያ እዋን እዚኣ እንታይ ይካየደሉ ኣሎ ከነስተብል ክንክል ኣለና መጀመርያ ምዝ ከነተሓዞ እሞ አልባነት ገመና አልባነት ነው። ዲጂታል ገመና የለውም፣ ዳታ ገመና የለውም፣ ሚስጥር የለም ማለት ነው። እኛ ጋር ገብቶ ከሚሸጥበት ዋጋ ቢያንስ 30% የዋጋ ጭማሪ እኛ ጋር ይኖረዋል። ለኢትዮጵያ የብልጽግና ጉዞ ኢትዮጵያ ዜጎቿን በበቂ መግባ ራሷን ችላ በዓለም ተወዳድራ የላቀች ሀገር ለመሆን ካሉብን ዋነኛ ማነቆች ትልቁ ችግር ወደብ አልባነት ነው። የባህር በር ጉዳይ ከዚህ ቀደም ስንለው በተገለጠና በሚታይ መንገድ አሁን ባለው ሁኔታ ምን ጫና እንዳለው ምን ችግር እንዳለው ሁሉም ሰው ያየው ይመስለኛል። ኢትዮጵያን የሚያክል ሀገር ከዚያ ሸሽታ ርቃ መኖር የህልውና ጉዳይ ነው ያስባለው ምን እንደሆነ አሁን በግልጽ ሕጂ ብዛዕባ ዴታ ፕራይቨሲ እዩ ዝዛረብ ዘሎ ሓደ ካብቲ ዝብሎ ዘሎ ባሕርን ኣብ ደገ ባሕርቲ ዘይብልካሲ ምስጢር ናትካ ኣይሕሎን እዩ ዝብል ዘሎ ካለ ዘራርባ ብወደባት ናይ ካልኦት ክትእቱ ከለኻ እቲ ንብረት እትዎ ዘለኻ ክሪዎ ይኽእሉ እዮም እንታይ ትእቱ ኣለኻ እንታይ ተውፅእ ኣለኻ ክሪዎ እዮም ዲጂታል ኢትዮጵያ ዲጂታል ሃገር ክንብላ ከለና እውን እቲ ኢንተርኔት ክመፅእ ከሎ እቲ ገመድ ብካልኦት ግርባብታ ኣቢሉ ስለ ዝሓልፍ ኣብኡ እውን ክሪዩና ይኽእሉ እዮም ምስጢርና ይዕቀብን እዩ ፕራይቨሲ ናትና ይሕሎን እዩ ዝብል ዘሎ like who is he trying to fool ንመን ክዕሹ ዝደሊ ዘሎ ንኣብነሲ ብዓሰብ ገይሩ ዝመፅእ ኣብ መስመር ናይ ኢንተርኔት ኣለካ ንበሎ ካብ ዓሰብ ኣውዲ ይትበቁል ብህንዲ ኣቢሉ ወይ እውን ብኤሮጳታት ብግብፂ ኣቢሉ ዝሓልፍ ገመድ ኣይኮነን እቲ ምስጢር እኮ ኣከባቢ ኤርትራን ጅቡትን ጥራይ ኣይኮነን ዝርአ ካልኦት እውን ይርእይዎ እዮም እቲ ምስጢር እስኻ ትብሎ ዘለካ ብቀደሙ ነገሩ ኣብ ዓድኻ እንተደይገበርካ እምበር ወላ እውን ናትካ ወደብ ከተምፅኦ ከለካ ካብቲ ዝገዛእካሉ ተበጊሱ ክመፅእ ከሎ እውን ካበይ ይመፅእ ከም ዘሎ ይርአይ ናው ኢትስ ክሊር ብጅቡቲ ክትእቱ ከለካ ጅቡቲ ነዚ ምስጢር ናትካ ነዚ ኣጋጢሙካ ዘሎ ፀገም ንክትገብር ናፃ ኮይንካ በዓልካ ከተመሓድሮ ትኽእል 60 ዋንነት ዘለካ ወይ እውን ቁፅፅር ዘለካ ድሌትካ ክትገብረሉ ትኽእል ኣብ ደገ ባሕሪ ስራሕሊ ኢሎምካ ኣይደልን የልካዮም ንምንታይ ኣይደልን የልዎም ኣብዚ ድማ ናይ ምስጢራውነት ናይ ኢትዮጵያ ክዕቀብ ኣይከኣልን እናበለ ዝበክ ዘሎ ምክንያቱ ኣብዚኣ ሓንቲ ትራንስሌሽን ናይዛ ዝገበራ ነዋሕ ቪድዮ ስለ ዝኾነት ኩሉ ኣይሰማዕኳን እንታይ ከም ዝበለ ስምዕዎ ቁልፊ መተሓላለፊ ባሕርታት ከም ኢትዮጵያ ዝበል ዓቕሚ ብዘለወን ሃገራት ክሕለው ይግባእ ክብል ተዛሪቡ ደቀቕቲ ሃገራት ወሰንቲ ዝኾኑ መተሓላለፊ ኣፍ ደገታት ባሕሪ ክሕልው ስለ ዘይከኣሉ ከም ኢትዮጵያ ዝኣመሳሰለ ዓቕሚ ዘለወን ሃገራት ክሳተፋ ከም ዝግባእ እዩ እቲ ቀዳማይ ሚኒስትር ኢትዮጵያ ተዛሪቡ ዘሎ ቀዳማይ ሚኒስትር አብይ አሕመድ ኣብ ሰሙን እዚ ምስ ብሔራዊ መደበር ቴሌቪዥን ኢቲቪ ኣብ ዘካየዱ ቃለ ምሕተቱ ጉዳይ ኣፍ ደገ ባሕሪ ኢትዮጵያ ብተኽእሎ መጠን ብሰላም ክፍታሕ እንተዘይኮይኑ ግን ግድን ክኸውን እዩ ዘለዎ ክብል ተዛሪቡ ኣሎ ቀንዲ ነጥብታት ቃለ ምሕተት አብይ አሕመድ ክቕላዕ እንከሎ ኢትዮጵያ ዜጋታታ ብእኹል ክትምግብ ርእሳ ክትክእልን ኣብ ዓለም ተወዳዳሪት ክትከውንን ካብ ዘለውዋ ማሕለኻታት እቲ ዝዓበየ ወደብ ኣልቦነት ምዃኑ ገሊጹ ነዚ ድማ ከም ትወትሩ ዝብሎ ምስ ጉዳይ ህልውና ተኣሳሲርዎ ኣሎ መስመራት ገመድ ኢንተርኔት ብካልኦት ሃገራት ዝሓልፉ ምዃኖም ሚስጥር ሃገር ንምሕላው ስጋኣት ከም ዝፈጥር ዝጠቐሰ አብይ አሕመድ ኢምፖርት እንገብሮም ኣቑሑት ኩሉ ሰብ ክፈልጦም ኣይግባእን ክብል እውን ወሲኹ ገሊጹ ኣሎ ወደብ ኣልቦ ምዃን ናይ ሎጂስቲክስ ወፃኢ ብምውሳኽ ካብ ጎረባብቲ ሃገራት ካብ 50 እስካብ 100 ሚታዊ ዝዓበየ ናይ ሸቐጣት ዋጋ ከም ዘስዕብ ድማ ረድዩ ቀዳማይ ሚኒስትር ኢትዮጵያ አብይ አሕመድ ኣብዚ ሕጂ እዋን ምስ ኩናት ኢራን ተኣሳሲሩ ዝመፅእ ዘሎ ፀገማት ንኹሉ ግልፂ ይኸውን ከም ዘሎ ብምጥቃስ ነዞም ዝስዕቡ ነጥብታት እውን ኣልዒሉ ኢራን ዓፅያቶ ዘላ መፃበ ሆርሙዝ ንምኽፋት ናይ ዓለም ኣጀንዳ ኮይኑ ከም ዘሎ ብምጥቃስ ቀይሕ ባሕሪ እንተተዓፅዩና ንዓና ካብ ዝኾነ ንላዕሊ ዓብዪ ኣጀንዳ ይክብል ገሊፅዎ
ብምኽንያት እቲ ኩናት ዝመፀ ናይ ፀዓት ቀረበ ምቁራፅ ንምብራቕ ኣፍሪካ ብፍሉይ ከም ዝጎደን ምስ ጉጅለ ዕጡቕ ሑቲ የመን ተዛሚዱ እቲ ኣብ መንጎ ወሽመጥ ዓደንን መፃብቦ ባብኤል መንደብ ቀይሕ ባሕርን ዘሎ ስጋት ንኢትዮጵያ ቀጥታዊ መጥቃዕቲ ምዃኑ ድማ ገሊጹ ኣብ ትሕቲ ቁፅፅር ከም ኢትዮጵያ ዝኣመሳሰለ ሃገራት ክውዕሉ ዝግብኦም ከባብታት ኣለዉ ዝበለ ኣብዪ ኣሕመድ ከም ኢትዮጵያ ዝኣመሰለ ዓበይቲ ዓቕሚ ዘለዎን ሃገራት ካብቲ ጉዳይ ርሒቐን እንተኸይደን ኣናእሽቶ ሃገራት ነቲ ወሽመጥ ክሕልዋ ስለ ዘይኽእላ ኣብ ኣተንን ከምዛ ትሪእዋ ዘለኹም ብልፅግና ዝገብሮ ዘሎ ድራማ ብኩሉ መንገዲ ንሪኦ ኣለና እዚ ኣስተውዒልካ ምርኣዩ ዘድልዮ እዩ ሕጂ ካብዚ ንግንዘቦ እንታይ ዘሎ ሓደ ደቀቕቲ ሃገራት ክብል ከሎ ንኣሽቱ ሃገራት ኣብ ደገ ባሕሪ ክቋፃፀራ ከድሕና ኣይከላንየን እየ ዝብል ዘሎ ነቲ ፀገም ናይ ባሕሪ ዘጋጥም ዘሎ ብዓበይቲ ሃገራትን ነቲ ወሽመጥ ናይ ሕርሙዝ ክዓፁ እየ ዝብል ዘሎ ድማ ነቲ ዓብ ዝበሃል ሃገር እውን ደፍርህ ዘሎ ሕቲ ምዃኑ ዝነግር ዘሎ ድሓርካስ ዓበይቲ ሃገራት ከም በዓል ኢትዮጵያ ከውሕሳ ዝኽእል ክብል ከሎስ እንታይ ማለት እዩ ብግምጣሉ ይዛረብ ከም ዘሎ ብምስጢር ይዛረብ ከም ዘሎ ይድርዳእና ጂኦግራፊካል ዓብ ክትከውን ትኽእል ኢኻ ግን ዓድኻ ከተውሕዝ ዘይከኣልካ ሰላምን ርግኣትን ኣብ ዓድኻ ከተውሕዝ ዘይከኣልካ ባሕሪ ከይድካ ከተውሕሰሉ ትኽእል መንገዲ የለን ግን ብሓፈሻ እቲ ድራማ ንሪኦ ኣለና but this is not the only thing ኣብዚ እዋን ዝካየድ ዘሎ ስምዑ ኣብዝኻ ካልእ ዓብዪ ሚድያ ካቨሬጅ ኢትዮጵያ ረኺቡ ዘሎ enters its fourth year, an MEE investigation shines light on why it's still happening. Ethiopia is covertly supporting Sudan's paramilitary Rapid Support Forces, or RSF, from a national army base near the western city of Asosa. This is despite Ethiopia's Prime Minister Abiy Ahmed, pictured here with Sudan's leader, claiming neutrality in the war. And it's part of a wider web of international collusion in lucrative ኣብ ጉዳይ ናይ ሱዳን መበል ሳልሳይ ዓመቱ ኣብ ዝረግፀሉ ዘሎ ዓብዪ ናይ ሚድያ ካምፔይን ይግበር ኣሎ እዩ ብዙሓት ሚድያታት ነቲ ዝተረስዐ ኩናት እናበሉ ክዛረብሉ ጀሚሮም ኣለዉ ሓደ ካብኡ ድማ ጉዳይ ናይ ኢትዮጵያ እዩ ኣብ ጉዳይ ናይ ሱዳን ዝግበር ዘሎ ድራማን ስርቅን ምትላልን ናይ ብሓቂ ዝሕዝን ምዃኑን መርኣያ ናቱ ድማ ኩናት ናይ ሱዳን ብዓለም ቆላሕታ ከም ዘይረክብ ካብ ናይ ቀዛ ይኹን ካብ ናይ ካልኦት ዝዓበየ ሓደጋ ዘለዎን ብዙሕ ዕንወት ደውርድ ዘሎን ብሚልዮናት ዝቁፀር ህዝቢ ኣብ ከቢድ ዝኾነ ስቃይ ወሪድሉ ዘሎ ክነሱ ኣብ ሚድያ ክመፅእ ከም ዘይክእል ገይሩ ተዓፅዩ ዘሎ ኩናት እዩ that's why ኣብ ዓመት ሓደ ግዜ ከምዚ መበል ካልኣይ ዓመት መበል ሳልሳይ ዓመት ክበሃል ከሎ እዩ ሸፈነ ዝወሃቦ ናይ ብሓቂ ዝሕዝን እዩ ኣብዚ ሕጂ ንሪኦ ዘለና ግን ቀደም ኩናት ናይ ሱዳን ክበሃል ከሎ ተን ናይ ጋልፍ ስቴትስ ኢማራትን ካልኦት ሓይልታትን ገለ እናተባሃለ ይዝረብ ነይሩ ሎሚ ኩናት ናይ ሱዳን ክበሃል ከሎ ቀዳማይ ዝጥቀስ ዘሎ ብልፅግና ኣብዪ ኣሕመድን እዮም ነቲ ኩናት ናይ ሱዳን ኣብ ምግዳድ ዓብ ተራ ዝፃወት ዘሎ ብልፅግና እዩ መብዛሕትኦም ድማ እንታይ ትረብሑ ዘይመርሐ እዚ ኣብ ከምዚ ዓይነት ረሳሕ ተግባራት ክኣቱ ዝኽኣለ ዝብል ዘረባ ድማ ክመላለስ ይሰምዕዎ ኣለዉ ብርግፅ ሱዳናውያን ኢትዮጵያ ትገብሮም ዘላ ክሕደት ንሓዋሩ ክርስዕዎ ኣይክእሉን እዮም ግን ካብ ኣብዪ ኣሕመድ ከንታይ ትፅበዩ ትሕቶ ንዘይፈልጦ ዳ እምበረ millions and protracted the biggest humanitarian crisis in the world. The Sudan war is a people's revolution hijacked and a civil feud compounded by extraterritorial interests, money, geopolitics, ethnic hate. Fought officially between Abdel Fattah al-Burhan of the Sudanese Armed Forces, or SAF, and RSF leader Mohammed Hamdan Dagalo, known as Hemeti. But the list of unofficial international actors is long, from the UAE to the EU, trading weapons or people or gold. The dark money flows right to your doorstep. እዛ ኤፒሶድ እዛ ቪድዮ ዝገበርዋ ሚድል ኢስት ኣይ ዝበሃል ሚድያ ዝገበራ ናይ ብሓቂ ፅብቕቲ እያ ምክንያቱ ኩናት ናይ ሱዳን ኣብ መንጎ ክልተ ጀነራላት ከም ዝግበር ዘሎ ጌርካ ምግባር ሓደ ካብቲ ሽፋንን መታለልትን ዝጥቀመሉ ዘለው እዩ ዕላማ እቲ ኩናት ግን ብልክዕ ብዙሓት ናይ ሪጅናል ፓወርስ ናይ ዞባውያን ሓይልታት ኢማራት ንብዙሓት ሃገራት ኣብ ጎና ሰሊፋ እትገብሮ ዘላ እዩ ግን መብዛሕትኡ ግዜ ከነበላሹ ስለ ወይ ነቲ ሓበሬታ ኣጉዲሎም ክነግሩና ስለ ዝደልዩ ነቶም መራሕቲ ናይ ቀርኒ ኣፍሪካ ጥራይ ሒዙ ንኣብነት ናይ ዊልያም ሩቶ ናይ ኣብዪ ኣሕመድ ናይ ሶማልያ ናይ ጫድ ናይ ሰንትራል ኣፍሪካን ሪፓብሊክ ናይ ሊብያ ከምኡ ናይ ግብፂ ገለ ተታሒዙ ሲያቶም እዮም ናይ ደቡብ ሱዳን እዚኣቶም እዮም ትሕግዝዎ ዘለዉ እዩ ዝበሃል that's not the full picture ዝዓበየ ስእሊ እሱ ጥራይ ኣይኮነን እዚኣ ድማ ያ ንሱዳን ሃስያታ ዘላ they always deduct the main actors ቀንዲ ኣብዚ ጉዳይ እዚ ዝዋስኡ ዘለዉ ንምንታይ እቲ ኩናት ዝዋጋእ ዘሎ ክልተ ጀነራላት ንስልጣን ይዋግኡ ኣለዉ ነው ናይ ወርቂ ንግዲ እዩ ናይ ሕርሻ ንግዲ እዩ ናይ ፀጋታት ንግዲ እዩ ናይ ምዝመዛ ንግዲ እዩ ናይ ስትራቴጂካዊ ሓይሊ ንክህልወካ ዝግበር ዘሎ ንግዲ እዩ ስለዚ there ብዙሕ ፋክተርስ እዮም ዘለዉ ብዙሓት ነጥብታትን ብዙሓት ረቋሒታትን እዮም ዘለዉ እዚ ኩናት እዚ ንክቕፅል ነዚ ኩናት ዝምዕዋት ድማ ብዙሕ ረብሓ ከምፃልካ ዝኽእል ምዃኑ እዩ ዝንገር ዘሎ there is one thing እዚ ሕጂ ነቲ ናይ ሳተላይት ኢሜጅስ ዘምፀአ ቀልጢፉ መጀመርያ ሪፖርት ዝገበረ እዮም ዝብሉ ዘለዉ ግን ኣብዚ ጉዳይ እዚ
ኣብዛ ሓለፈ እውን ነጊረኩም ነይረ ነዚ ኩናት ናይ ሱዳን ንክቕፅል ዝገብርዎ ዘለዉ ኢማራት ጥራይ ኣይኮነት ሃገራት ኤውሮፓን ኣሜሪካን እዮም ስለምንታይ እንድሕሪልካ look at this Sudanese civil society and leading international partners met in Germany to discuss what the እዚ ኣብ በርሊን ዝተገበረ ኮንፈረንስ ብዘይ ናይ ሱዳን እኹል ውክልና ንህዝቢ ሱዳን ከየወከልካ ብኻልእ ክልተ ጀነራላት ዋጉሎም ዝብል ናይ ኢማራት ናራቲቭ ተኸቲልካ ንህዝቢ ሱዳን ዘነፀለ ህዝቢ ሱዳን ዘይሳተፈሉ መንግስቲ ሱዳን ዘይሳተፈሉ ኮንፈረንስ ክትገብር እሞ ከዓ ዝሕዝን ኣብ በርሊን ምዃኑ እዩ ንኣፍሪካ ክመቕሉ ከሉ ዝተገበሩ ወይ ዝመስል ስለዚ እዚ ጉዳይ እዚ ሓደ ካብቲ ነቲ ጉዳይ ናይ ሱዳን ስለምንታይ ከምቲ ዝድለ ቆላሕታ ዘይረኸበ ብላ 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 እናበሉ ከሽክዑና ዝፍትኑ ኢትስ ኣክቹዋሊ ቢዮንድ ዳት ምክንያቱ ኢማራት ዝበሃል ኣብቲ ከባቢና ዝገብሮ ዘሎ ኣዝዩ ኣገዳስን ወሳንን ፅልዋ ከም ዝኾነ ንሱ ድማ ንሃገራት ኤውሮፓ ብምሎም ኣብዚ ዩኬ ኣሎ ዩኬ ብዓብዩ ኮምፕሊሲቲ እዩ ነቲ ኩናት ናይ ሱዳን ሸለልትነት ጋቢዙ ኢንዳይሬክትሊ እውን ናይ ሞራላዊ ሓላፍነት ዝወስድ እናመሰለ ብኢማራት ዝዝወር ዘሎ ኢማራት በዛ ንእሽተይ ዓቕሙ ብዙሕ ኣይመገበረን በዓል ዩኬ በዓል ፍራንስ ዩሮፒያን ዩኒዮን ንዶናልድ ትራምፕን ናቱ መሳድ ብሎስን ስለዝሓዘዩ እቲ ኢማራት ከም ድሌቱ ከም ዝናገበረ ዘሽካዕልል ዘሎ እቲ ምሽክዕላል ድማ ናይ ብሓቂ ታሪካዊ ዘሕዝን ፍጻሜ እዮም ዝብሉ ዘሎ ኣብ ኣሜሪካ እንተኸድካ ተመሳሳሊ ኣብ ዋሽንግተን ዲሲ ኮንፈረንስ ተኻይዱ ነይሩ ኢማራት 500 ሚልዮን ሂባ ብላብላ ኢትስ ኦልዌይስ ዋይት ዋሽንግ ብሎ ከምዚ ነቲ ዝግበር ዘሎ ገበናት ሸፋፊንካ ክትሓልፎ ትፍትት ንመለስ ናብ ኢትዮጵያ ዝሓንቶም ናይ ሃገራት ዓረብስ ከም ሻሞም are we talking about? Yeah, so hi, Matilda. We had been working with Yale's HRL for a few months because I think probably in October or November, I started to hear from sources about the possibility of an RSF training camp in the Benishangul Gumuz region of Western Ethiopia. It's a war-torn place anyway. There's a large number of refugees from there, internally displaced people. It's also crucially very near the Sudanese borders, near the Blue Nile state. What then happened was that in February, Reuters reported the existence of እንታይ ዝብል ዘሎ እዚ ነቲ ሳተላይት ኢሜጅ ኣብ ክልል ቤንሻንጉል ገሙዝ ዘሎ እቲ ብዙሕ ሪፖርት ዝገበርናዮ ንመጀመርያ ነቲ ሓበሬታ ዘውፅአ ናይ ሮይተርስ ጋዜጠኛ ዝነበረ እዩ ኣብ ልዕሊኡ ድማ የል ዩኒቨርሲቲ ብሳተላይት ዝተሰነየ ነቲ ነጥቢ ብዘየከራኽሪ መንገዲ ከም ዘነፅሮ እዩ ዝነግር ንውሕ ዝበለ ኢንተርቪው እዩ ዝገብር ገለ ካብቲ ዝብሎ ነጥብታት ክንጠቅስ ተኮይና ድማ ሱዳን ኢትዮጵያ ስለምንታይ ኣብ ከምዚ ዓይነት ረሳሕ ተግባራት ተዋፊራ ኣላ ንዝብል ሓደ ክፋል ዝብልዎ ብልፅግና ምስቲ ናይ ሰራዊት ሱዳን ንህወሓት ብኣርሚ ሰብዓ ደገፍ ይገብር ኣሎ ኢሉ ዝኣምኖ ንዑ ካውንተር ንምግባር ክኸውን ከሎ እቲ ዝዓበየ ክፋል ናቱ ግን ናይ ሙሉእ ብምሉእ ወይ ከዓ ብዓቢ ደረጃ መጋበርያ ናይ ኢማራት ስለዝኾነ ኢማራት ድማ ኣማራፂ ስለዘይብላ ሕጂ ወይ እውን እቲ ዝሓሸ ኣማራፂ ናታ ምስ ሕጂ ኣብቲ ከባቢ ኣጋጢምዋ ዘሎ ተነፅሎታት እቲ ዝእንኮ ፈረስ ክኾና ዝኽእል ንሱ ስለዝኾነ ኢትዮጵያ እቲ ዝዓበየ ጋምብል ወይ እውን ብልፅግና ኣብዪ ኣሕመድ እቲ ዝዓበየ ቁማር ዓባይ ሃገር ሒዙ ኣብ ሓደገኛን ረሳሕ ተግባራትን ክዋፍር ተገዲድሎ እዚ ድማ ኣካል ናይቲ ዘለዎ ፖለቲካዊ ምንቁልቋል ምዃኑን ከተንቆልቁል ተጀሚርካ ድማ all you do is ዝረኸብካዮ ኢኻ ምስ ክሕግዘካዮ ዝበለ ኢኻ ክሰርሕ ትኽእል ናይ መወዳእታ ናይ ዓቕሊ ፅበት ኣካይዳ ይኽእል ስለ ዘሎ ካብ ኢማራት ኣብዪ ኣሕመድ ካብ ኢማራት ክእለይ ብዝኾነ ይኹን መንገዲ ክፍንተት ይኽእል ኢሉ ዝነግረኩም ፅሉል ጥራይ መሊሱ ክቕፅል ካብኡ ዝገደደ ቅርበት እዩ ክገብር because he has no option ኣማራፂ የብሉን ኣብዪ ኣሕመድ መመሊሱ ኣብዚ ዝኸዶ ዘሎ መመሊሱ እናተኣልከ ይክኸይ ካብ ኢማራት ተፈንቲቱ ናቱ መንገዲ ክኽተለሉ ዝኽእል መንገዲ የብሉን ኣብ ውሽጢ ዓዱ ዘጋጥሞ ዘሎ ፀገማት ኣብ ግምት ኢኻ he has no option ናብ ኤርትራ ገፁ ዝገብሮ ዘሎ እዚ ናይ ባሕሪ እውን again ኤርትራ ዓበይቲ ዲልስ ንሱ ክደፍሮ ዘይክል ንኣብነት የመን ስዑድያ ምሳተወት ኢማራት ስለምንታይ ክትሃድም ክኢላ ስለዚ ንኢማራት ተንከስ ክብል ከም ዘይክእል ክገብሮ ዝኽእል ስጉምቲ ክትወስድ ኣለዋ ኤርትራ ንሱ እንተገይራ ጥራያ ካብዚ ናይ ኢማራት ፈተነታት ክድሕን ትኽእል ኣናተይ መረዳእታን ገምጋምን ከምኡ እዩ ዝብል because at the end of the day እዚኦም ሰባት እዚኣቶም ንኤርትራ ኤርትራ ይኹን ሱዳን ይኹን ካልኦት ሃገራት ዝድፈርሉ ዘሎ ምክንያት እውን እንተሪኢኻ ዝኣክል ድርዒ ኣለዎም ወይ እውን ነፍሶም ክከላኸሉ ይኽእሉ እዮም ግን ኣነ ልዕሊኦም ክላገፅ ክእለ
أبزي أكرداكم زلكم كم إيرترا وخنكا there was this video I'm gonna share lately أبزح نقراتون بوغن إيرتراون ريو سلزلنا زيامو نتكرنا أفريقيا كريكم. Across the Horn of So if you look into the Zobana انتاي زقات موزولون دحريلكا كرنا أفريقيا انتاي مثل أبقمتي تيخا إيرترا ريو السودان ريو عندن صوماليا كالوتن ريو أجي كان استوعلوا لزلنا التدفرت نايزوم حيلتات كابنتاي زمزو زولو سلمتاين زين هقرات زياتن السودان تدفر دلا تيمارات دما كمي جيرين زين هقرات زدفرن زولو نزبل وتهدروا عاقم خلوه كاي خليو نفس خاخت كلا خلت خلي قاقل بوليتيكاوي كابيتال اللقادو دبلوماسياوي كابيتال اللقادو انتاين مالتيو سودان منقس السودان مسودغي أبتي حقواف زنبرلهم جزيه እቲ ዲፕሎማቲክ ካፒታል ዓቕምናትካ ዲፕሎማሲ ክፅሉ ፖለቲካ ክፅሉ ሚድያ ክፅሉ ዓቕሚ ናትካ ድሩት ምስኮነ ኣባይታ ዘሎ ሓቂ ኣገዳሲ ይኮነን እንታይ ዳ እቲ ንሳቶም ስፒን ክገብርዎ ዝኽእሉ ወይ ነቲ ዜናን ሚድያ ዓለምን ከመይ ገይሮም ኣንጻርካ ሞቢላይዝ ክገብርዎ ይኽእሉ ብኻላ ዘራርባ ብዘይ በደልካ ኣገዳ ወርደካ ብዘይ በደልካ ዕፅዋይ ወርደካ ብዘይ ዝኾነ ይኹን ገበን ኩሉ ግዜ ሽግር ኣብ ዙርያኻ ከምዚ ዝንቢ ይገብርዎ ነዚኣ ድማያ ኢማራት ካፒታላይዝ ክገብሮ ዘላ ነዚ ኩነታት እዚ ተጠቂማያ ነቲ ሓደጋ ተጋድዶ ዘላ ስለዚ ሱዳን ዝኣክል ምክልኻል ስለዘይረኣዩላ ናይ ክልተ ጀነራላት ምፍላያት ኣሎ ኣይተረጋጉን ኣለዉ ስለዝበሉ መዝሚዞም እዮም ኣብ ሱዳን ከም ዝገብሩ ዘሎ ሶማል ከምኡ ዝኣክል ሓይሊ የብሉ እቲ መንግስቲ ስለዝበሉ ናይ ኤርትራ ግን ሓያል መንግስቲ ምዃኑ ፅቡቅ ጌሮም እዮም ዝፈልጡ ኣብ ኩናት ናይ ትግራይ ኣብ ኩናት ናይ ካልእ ከምኡውን ኣብቲ ካልእ ይርይዎ ነይሮም መንግስቲ ሓያል ምዃኑ ይፈልጡ እዮም ኢማራት ናይ ኤርትራ ግን ዝዓበየ ፀገም ናቶም እንታይ እዩ ኤርትራ ዲፕሎማቲክሊ ዝተነፀለት እያ ዝገበርና እንተገበርና ብካልኦት ዓለም ኣንፃራ ደው ኢላ ክትቃወመና ኣይኮነትን ዝብል ዓሻ ካልኩሌሽን ዳትስ ዋይ ድማ ልኡላዊ ኣብቲ ገባሕር ናትና ክንወስዶ ኢና ኢሉ ከምዚ ትሪእዎ ዘለኹም ኣብዚ ንጎምሸትን ዝግዕር ዘሎ this cannot be normal ናይ ሓደ ልኡላዊ ሃገር ኣብ ደገ ባሕሪ ክወስደ ኢልካ ይትዛረብን ኢኻ እምኻ ልኡላዊ ኣነ ዝቋፀሮ ሓይሊ ባሕሪ ናተይ ዘርግሐ ወታደራት ናተይ ዝንቀሳቀሰሉ ዝብል ዘሎ እቲ ኣጀንዳ ናይ ኢማራት ስለ ዝኾነ ይጥራይ እዚ ክብል ከሎ ድማ ድጋፍ ዲፕሎማቲካል ካቨር ኣለዎ ውፁእ ዝኾነ ዓለም ለኻዊ ሕጊ ይጥሕስ ኣሎ ባይ ዘ ወይ ኣብዚ ኣርእስቲ እዚ ሓደ ንፍዕ ኤርትራዊ ኣካውንት እውን ኣሎ እንታይ ፅሒፍ ነይሩ መስለኩም ኢትስ ኦልሶ ዲስ ኣገዳሲ እዩ እቶም ንዓና ካሃስዩ ዝፍትኑ እውን ከነቃልዕ ኣለና ኣብ ዝሓለፈ ናይ ማሪታይም ዝኾነ ናይ ባሕሪ ኮንፈረንስ ገይሮም ነይሮም ከም ትዝክርዎ እዚ ናይ ኣባል ናይ ኤውሮጳዊ ሕብረት ፓርላመንት ኮይኑ ኣብቲ ናይ ማሪታይም ናይ ኣፍደገ ባሕሪ ጉዕዞ ናይ ባሕሪ ዝብል ኮንፈረንስ ኣብ ኣዲስ ኣበባ ተገይሩ ዝነበረ ኢንተርቪው ገይሮም ላምፅልኩም ነይሩ እንታይ ዝብል ነይሩ ኣባል ናይቲ ናይ ኤውሮፒያን ፓርላመንት ዝኾነ ቴሪ ሚራኒ ዝበሃል has described Ethiopia's pursuit of access to the sea as a logical and legitimate right. ኢትዮጵያ ኣፍደገ ባሕሪ ትደልዩ ዘላ ቅቡልን ፍትሓውን እዩ ዝብል ዘረባ ተዛሪቡ ነይሩ እዚ ድማ እቲ መንግስቲ ናይቲ ሚድያ ብልፅግና ዝገበሮ ናይ እንግሊሽ ሚድያ እዚ ፒኦኤ እንታይ ኢልዎ ነይሩ ገለ ናይ ኣፍሪቃ ኢሉ ኣነ እቲ ሽሙ ምሉእ ሽሙ እቲ ሚድያ ብልፅግና ዝኸፈቶ እዩ ስለዚ ነዚ በዚ ገይሮም የውፅዎ ኣለዉ እዚ ካ እንታይ እዩ ኢትዮጵያ ልኡላዊ ኣፍደገ ባሕሪ ኣብ ትደልየሉ ዘላ ዲፕሎማስያዊ ካቨር ዝገብሩላ ዲፕሎማስያዊ ጭዋዳ በብልፅግና ብኢማራት ዝተመወለ ዝተፈላለየ ኮንፈረንስስ ኣብኡ ዝሳተፉ እውን ፅልዋ ናይ ኢማራት ብዘለዎ መንገዲ ብዙሓት ከም ዝሳተፉ ይግበር እዚ ኩሉ ኮንፈረንስ ኣብ ኣዲስ ኣበባ ዝግበር ዘሎ ካብ ዜሮ ዝበገስ ኣይኮነን እቲ ዲፕሎማቲክ ዌይት ብድሕሪ መጋረጃ ዘሎ ፅልዋ ናይ ኢማራት ብገንዘብ ማለት እዩ ንኣብነት ኣብ ዩኬ ዘይተኣደነ ፅልዋ እዩ ዘለዎ እቲ ካፒታል ኢንቨስት ገይሮሞ ዘለዉ ነዚ ከነውፅእ ንኽእል ኢና ነዚ ተዘይጌርካ ናበልካ ትዊስት ናይ ምግባር ዓቕሚ ኣለዎ ክኢላታት ናይ ዓዲ እንግሊዝ ብተደጋጋሚ ዝዛረብዎ እዮም ቀደም ንሕና ንገዝኦም ነርና ሎሞ ክገዝኡና ቀሪቦም ኣለዎ እዮም ዝብሉ ዘሎ ገለገለ ሰብ ካሎ ከይተገረመሲ ኢማራት እኮሲ መግዛእቲ ናይ ዩኬ ይብለካ ነው ዩኬ ያ ክትግዛእ ቀሪባ ዘላ ዩኬ ኣንጻር ድሌታቱ ከም ዝኸይድ እዮም ዝገብርዎ ዘሎ ኢንፋክት ኣብ ውሽጣዊ ፖለቲካ ናይ ዩኬ ኣትዮም ነቶም ናይ የማን ክንፊ ፖለቲከኛታት ኣኽረርቲ በዓል እቲ መን ኢኻ ትብሎ ኣምፂልኩም ነይረ እቲ ፈራጅ ኔል ፈራጅ ዝብልዎም ኣብ ኢማራት እናኸዱ ምስኣቶም እዮም ዝሰርሑ ዘሎ ብቐረባ ስለዚ ኢማራት ብግምጣል እዩ ዩኬ እውን ሓደጋ ኣትይዋ ዘሎ ራይት ትክክለኛ ገንዘብ ነቲ ዘለካ ገንዘብ ብትክክለኛ መንገዲ ብሕጋዊ መንገዲ ኣብ ዝግብኦ ቦታ ኢንቨስት ክትገብር ተጀሚርካ ፖሊሲ ኣብ ዲሞክራሲ ክትቅይር ትኽእል ኢኻ እስራኤል ንእሽተይ ሃገርን ኣሜሪካ ትዝውራለ ንብል ዘለና እኮ ገንዘብ ስለ ዘለዎም እዩ ስለዚ ልክዕ ከምኡ ድማ ዩኬ ዝበሃል እቲ መንግስቲ
يفتوى إمارات بعبد درجة تسألوا زلا بعبد درجة قطرون تسألونا يقولوا يوم جن again تي يوكي عقم زلوا خينو إمارات ناتو مجابرات زمسلكونا بقمت علي تي إمارات زبال جنزبو فليت وين تجين نعمل أب يوكي نحرقتكم أب إمارات تغيتكم عبيت الكامباينات نا إمارات مني زمر حزلون دريلكا إنجليزاويان أمريكاويان بجنزب زبالة سيوس كابنيو جزيم يمسوا بجنزبه أب دبي نا دبي إيرلاينز دي ولا نقل إيرلاين إميريتس إيرلاينز قلت تريخان إنجليزاويان كانوا إيروبيين يمزمر حزلون سلزة تحنقل زبال كابتاب عدك رعب زغل نلا على يخفلوا ولا عليه دم تاكس زبال سلزة كفل أب يوكي دمت أب يوي دمت شو تحنقل دمان عمي قلقي برسي بجنزب جاي مجزول له ترسي لذي كالي زخا جنزب تلقى الرئيس قد جزء تلقى تالنت زخونو بريليانت زخونو سبعة سيغا بريليانت بوليسي قبل الكا بربع بعلتي ناي يوي مرة حدا خوينو زغلو وتقبر زلو جنزب جير كانت جزيغا نعتاتهم ونزخل عند رات قبر زلو دم إسرائيل كاد قافتبو مالا أبتبا أبراهام أكورد تقلد إنا تبالي كل تدمير كاري قايو زقبر زلو حدا يرتراو دما تايلو صحيفلو نيرو بس تقبر زل تردي كاري يتردى كان نتزرى بغا بلتسقنا عالم لخاوي حقن انترناشونال حقن لولاونت ناي هاجرن نخدفرو تشارتر نا يونايتد نيشنز دفيروم ناي لولاو مريتن بحر ناي كالوت هاجرات نغورو نسخا كم تتبابعم زل هاجيروم بروباغندا يقبروا له زي دايزي تكتكاتاتولو زدلي سقوم تكتوسدن بمبال تزاريب اللوزون اقداسيو نتي نريو زلنا ناو نيشتي مارشا كنكيرينا مخنياتو there is a breaking news right now بدرجة ناي معربة وعالم بدرجة ناي كويناتنا إيران ات breaking news ما بزيادة عايزناه الريون خلينا لنكنون كزرب اللزغني Iranian ports since the operation began on Monday. Now, Iran has disputed that claim, and shipping data shows that some US-sanctioned vessels have entered the Gulf despite the blockade. Now, Iran relies heavily on its southern coast and the ports here for most of its trade. About 90% of Iran's economy. كم نريو زلنا إيران أبز زقبر زنبري كسع كندي كم زربحت اليوم زنبر زلو نابنت إذا خلو كابت كوينات دجمر إذن هجراتنا عرب كلن كويت بلو بحرين بلو سعودية بلو بجاكا سعودية قبل فرقة جازت إمارات بلو عمان كلن ندادك شيء أي كلام نيران إيران جن مليونات جزفت تنيران محلتي كندي مليون تنيران لو كدس أب ورحي كلته نايز عمت إسرائيل شد شمالتي ده مع التاوي توزن برات أتاوي قدمت كوينات بجمارو إيران كابشيات ناين دادي 215 مليون إيتيانيرا نمعلت تنيرا ديلي ريفينيوزي 215 مليون نمعلت تنيرا كابتي مشت أنا دادي أب كوينات بجمارو ورح سلسة دما إذا كوينات تخيل المول ورح مالتيو 239 مليون إيتيا أب جزء كوينات كتكسرن وأتاويتاتنا كان تنهجرات عرب زيرو كون كله ويروحد أتاو جبر خلوا إيران جن أتاونا توسيق سلم تاي هذا تنكالوت كيشات أدخل كلا نيران إيران جن تشتون نيرا واجنا نداد مسألة وسق سلسلة تكوينات بعين جنزب نيران أبتنا يمشطنا ندادي بس حاجة جنزبي تولى كم زنا بري زنكر زاد ما أيروني تي سجنتير نايت كوينات يوم زبلوا بزمن جدون كتريات خليها سلزي again this was also another important aspect أبت كوينات استفتر قداي زبلوا زلوا حجرما إذا من قد تخفيت له إذا مستخفتت راجاتات لو تيري وصلوا زلوا دونالد ترامب كان بحدش كوينات نغجمر ولا قا إسرائيل تسقط قبل تقنت كبيدي كونه معناته البيزنس ليدرز ويونا بيزنس كفال نايتي أمريكا عبيد سقطوا قبل لي stop from this زي كون نجارات قبل زلها حتى تنقلهم بزوج سقطوا قبل ليهم بزخونة كم دري زلنا it's a very very interesting time هجرات عرب دما بزوانزي أنت زي هيبنا بتنات نعمل لسه To bring a permanent end to the US-Iran war are rapidly underway, even as tensions escalate over the Strait of Hormuz. The US naval blockade of the strait has so far stopped 13 vessels sailing to or from Iranian ports in its bid to weaken Iran's economy. In return, Iran has threatened to block shipping passing through the Red Sea and to strike. أنت كابتن نزي سقوم تزين خجبر زقددتو ذبحال زلوا بتتجاجمي دونالد ترامب بتزخ هذا زغني بلوكي تقاتيلو بابيل من دبكت عصو مخانا إيران أتريرا تزاربان إيران سلزي كاب حرمز نبابين تسجيرو كتبان عالم بارالايزد كوني سلزي إزيا ندونالد ترامب حتى كابتن زرع على التونت بتاعتها سلزي إزا ناي بابيل من دب نخيت عصو استجبر قداي دما إيران
زعبي الليفريج تسعويتا نتسعوتا بتخكل تعويتات له سعودية ونابت قداي تيد نيروايز بهال مخنياتو سعودية بتدقاقامي ازي مع صوتي كابتي نابت حدا كي سجر تفرنيرا مخنياتو بوشمت حرموز كل انتن موادادرتك خسرا خلوا بابيل مندب كساب زي تعاصو سعودية وحدنا دادقن بخبر واقات شيء سلز نبرت دحن زخون الربح حقيراتو ليا جيوبوليتيكاوي عقمناتا كم دما دبلوماسيا عقمناتا دما بزح فرمتي هجي ازي كال اي جز نايت كوينات جن نتي بابيل مندبون تعزيمو سعوديا كبيت زخون فتنا كما تاسل زغل نزيا نخي جبر تتنقق الى كتلمنن كتتنققن كنيا يزبال دارقه حسابا سليط وادما اتكونتات ازي ناي بابيل مندب كي غاطمه اتكونتات تخفيت له مالتي كل زي دما بابيل مندب كسع كندي يقداس مخانو ابزي زحلفه كوينات دارقه بتنا قزا مس جمره كساب حجي بابيل مندب زبل ابتي سبوت لايت مبزعتهم ايفلطون يوم نيرهم كان ملحس نايتهم كومنتيترز ون كوتس ابيوم ስለዚህ ክሳብ ክንደይ ኣገዳስነት ስትራቴጂካዊ ቦታ ናይቲ ዞባ ክሳብ ክንደይ ኣገዳስነት ከም ዘሎ ደጊሙ ደጋጊሙ ጎሊሑ ወፂኡ ኣሎ እዚ ድማ ንኤርትራ ኣብታ ኣገዳሲ ቦታ ክሳብ ክንደይ ኣገዳስነት ክልዋ ከም ዝኽእል ገይርዋ ኣሎ ነዚ እውን ኤርትራ ማክሲመም ሌቨሬጅ ክትገብሮ ብዝለዓለ ደረጃ ክትረብሓሉ ዘለዋ እዩ ክትጥቀመሉ ዘለዋ እያ ምክንያቱ ዝና ናይ ኤርትራ ክብሪ ናይ ኤርትራ መሊሱ ጎሊሑ ወፂኡ ከም ዘሎን ነዚ እውን ብዝያዳ ክንጥቀመሉ ኣለና ባህላይ ያነ ማለት ኤርትራ ይትፈልጦንያ ነዚ ገለመለ ኣካይዳ ናይቲ ነገራት ኤርትራ ልዕልማንም ትርዶያ ስለዚ ጥራይ we really need to focus on those things and benefit from this ከምዚ ዓይነት ርክባት ዝግበር ዘሎ ክንረብሓሎም ኣለና ኣካል ናቱ ይመስለኒ ምስ ናይ ባብኤል መንደፍር ዝነበረ ቻይና ነቲ ጉዳይ ናይ ኤርትራ ኢትዮጵያን ክትተሓሓዞ ትኽእል እያ ብላብላ ዝብል እናገነነ ይመጽእ ኣሎ Across the Horn of Africa remains focused on shifting regional dynamics. A series of quiet diplomatic engagements is beginning to draw closer scrutiny. China, long known for its economic footprint in the region, is now stepping more directly into its political landscape, engaging both Ethiopia and Eritrea at a moment of heightened sensitivity. The question is no longer just about investment or partnership, but whether this evolving role could influence one of the region's most critical relationships. China's diplomatic footprint in the Horn of Africa is entering a new phase, one that goes ያ ከም ዝብልዎ ዘለዉ ቻይና ነዚ ቀርኒ ኣፍሪካ ብፍላይ ምስቲ ናይ ባቤል መንደብ ዝነበረ ፍርሂ ኣብ ልዕሊኡ ድማ ንሓዋር እውን እዚ ኩነታት እዚ ከመይ ጌርካ ናይ ዕዳጋታት ምልኳት ከም ዘጋጥም ዘሎን እዚ ቦታ እዚ ድማ ንቻይና ኤሮጳ ምሉእ በዚ እያ ትነግድ ስለዚ እዚ መስመር እዚ ኣዝዩ ኣገዳሲ እዩ ወላ ካብ ጅቡቲ ኣገዳሲ በይዝ እንተለዋ ኪንኡ ዝጠመተ ውሕስነት ናይዚ ቦታ ከተረጋግፅ ኮይንካ ምስተን ሃገራት ዕምቆት ዘለዎ ሽርክነት ክትገብር ኣለካ እንዳ ብሪንግስ ናይ ኤርትራ ኣገዳሲት ሃገር ኣገዳሲ ቦታ ይሂባ ናይ ኤርትራ ምክንያቱ ውፅኢት ናቱ ድማ ብዙሓት ዲፕሎማሰኛታት ናብ ኤርትራ ክውሕዙ ንርኢ ዘለና ተደጋጋሚ ካብ ሓደ መራሒ ናብ ካልእ መራሒ ዝጂቲ ስፔሻል ኤንቮይ ናቶም ክመላለስ ቀንዩ ምስ ኤርትራ ተራኺቡ ናብ ኢትዮጵያ እውን ከይዱ ኣሎ ይብሉ ኣለዉ ኪንኡ ዝሰገረ ግን ኤርትራ ዲፕሎማቲክ ሰንተር እናኾነት ትመፅእ ኣላ ብዙሓት ሃገራት ልኡኻት ናቶም ናብ ኤርትራ ይሰዱ ኣለዉ latest to be ኣብዚ ቀረባ ተገይሩ ዘሎ ንብሎ ዘለና ድማ ኣብዚ ቀረባ ተገይሩ ዘሎ ንብሎ ዘለና ናይ ካናዳ ኣትዩ ከም ዝነበረ ኣብ ኤርትራ there is ጃሽዋ መን እዮም ዝብልዎ እዚ እውን ኣካል ናይቲ መቐፀልታ ናይቲ ምስ ኤሮጳ ዝግበር ዝነበረ ኩነታት ኢና ንርኢ ዘለና ተደጋጋሚ ንሪኦ ዘለና ጉዳይ እዚ ኣብ መንጎ ኤርትራን ካናዳን እውን ጽቡቕ ዝኾነ ዝምድና ይካየድ ከም ዘሎን እዚ ጃሽዋ ታባህ ዝበሃል ሜትሪትሪያን ፎሬን ሚኒስተር ዑስማን ሳልሕ and discuss regional issues ኣብ ናቱ ፔጅ እውን ፖስት ገይርዎ ነይሩ ማለት እዩ እዚ እውን ኣካል ናይቲ ዝግበር ዘሎ ናብ ኤርትራ ገጽካ ዲፕሎማሲ ምግባር ወሳኒ ነገር ስለ ዝኾነ ምስ ኤርትራ ዝግበር ዘሎ ፃዕሪ እውን ንርኢ ኣለና ተስፋ ንገብር ነቲ ናይ ኤርትራ ዘሎ ኩነታት ኣብ ርእሲ እቲ ምስ ግብፂ ትገብሮ ዘላ ከምኡውን ከም ተወሳኺ ምስ ቀጠር ዝግበር ምስ ቀጠር ግበራሎ ምስ ዩሮፒያን ዩኒየን ግበራሎ ኣብዚ ቀረባ ድማ ኣነ ከም ሰማዕኮ ድማ ኣብዚ ቀረባ ናይ ኣሜሪካ ልኡኽ ናብ ኤርትራ ክመፅእ ከም ዝኽእል እዩ ዝንገር ዘሎ ስለዚ ኣሜሪካ እውን ምስ ኤርትራ ርክብ ክትገብርን ዲፕሎማሲ ክትገብር ክትፍትን ከም ትኽእል እዩ ዝንገር ዘሎ and if you look at this ነዚ ሸለል ክትብሎ ይትኽእልኒያት ውድድር ኣዝዩ በርቲዑ ስለ ዘሎ ቻይና ብተደጋጋሚ ናብ ኤርትራ ትኸይድ ከም ዘላ ይርእይዋ ኣለዉ ኣሜሪካ ድማ they gonna counter this ምስ ኤርትራ ርክብ ክገብሩ ክፍትን እዮም generally ምስቲ ኤርትራ ዘለዋ ዝምድና ኣብ ግምት ኢኻ ግብፅን ስዑድያን ቀንዲ መሓዙት ናይ ኤርትራን መሻርክት ናይ ኤርትራን ስለ ዘለዉ ኣሜሪካ ናብ ኤርትራ ንክትመፅእ ቀሊል ኢኖ ኣብዚ እዋን እዚ ምክንያቱ ኢንዳይሬክትሊ ምሕዝነት ኣለዎ ኣብ ደገ ዝተኸፊትሎም ኣሎ ኤርትራ ሞር ምስ ግብፂ ምስ ስዑድያ ሽርክነት ትገብር ተላ ምሕዳር ዶናልድ ትራምፕ ድማ ምስ ክልቲኦም ፅቡቕ ዝምድና ስለ ዘለዎ ናብ ኤርትራ ገፁ ንክመፅእ ነቲ ዕድል ክጥቀመሉ ይኽእል እዩ ስለዚ ናይ ኣሜሪካ ምምፃእ ኩሉ ብዓይኒ
ኣወንታን ጽቡቕን ውጽኢት ከምጽእ ዝኽእልን ገለ ጌርና ጥራይ ክንሪኦ ይንኽእልና because America is America ነግራብ ሃገር ስለ ዝኾነ እውን ነገር ከምጽእ ከም ዝኽእል ንፈልጥ ኢና ስለዚ again ኩሉ እቲ ነገራት ኣስተቢልና ክንሪኦሉን ከነስተውዕለሉን ዘለና ደረጃ ኢና ዘለና ኣካል ናቱ እውን ሓደ ኤርትራዊ ጽቡቕቲ ነጥቢ ኣልዒሉ ነይሩ እንደ ሓንቲ ኣርእስቲ ላለን ከነ ትመላለስ ኤሪትሪያን ፖስት ዝብል ከምኡ ናቕፋ ፕረስ ናቕፋ ኤነርጂ ዝብሉ ክልቲኦም ኣውፅኦሞ ዝነበሩ ሜዲተራኒያን ኤንድ ሬድ ሲ ኤክስፕሎሬሽን ሳሚት ዝብል ብናቕፋ ኤነርጂ ዝበሃል ዝግበር ዘሎ ሓደ ኮንፈረንስ ሶሳይቲ ኦፍ ኤክስፕሎሬሽን ጂኦፊዚስትስ ማለት እዩ ኪኖት ስፒከር ዶክተር ዊልያም ቢል ብሮስወርት ዝበሃል ማለት እዩ ቺፍ ጂኦሎጂስት በዚ ኣብዛ ናቕፋ ኤነርጂ ትብል ካምፓኒ ምስ ኤርትራውን ብቐረባ ትሰርሕ ካምፓንያ እዚኣ ሬድ ሲ ኤክስፕሎሬሽን ድማ እያ ትብል ኣፕሪል ወርሒ 4 2026 ኣብዛ ወርሒ ሒዝናያ ዘለና 28 ክሳብ 30 ማለት እዩ ኣብ ሸርም ሼክ ኣብ ግብፂ ማለት እዩ this is very very important ስለምንታይ ከምኡ ንብል ኣለና እዚ ሓደ ካብቲ ኤርትራ ብዙሕ ግዜ ክደፍኣሉ ኣብዚ ቻነል ይዛረብ ነይረ ግን ሰዓቱን ግዜኡን በፂሑ ድማ እዚ ኮንፈረንስ ይግበር ኣሎ ግብፂ ምዃኑ እውን ስትራቴጂክ እዩ እንታይ ዝበሃል ዘሎ ኤርትራ ነዳዲ ኣለዋ ዶ ጋዝ ኣለዋ ዶ there is all this ብዙሕ ዓይነት ቲዮሪ ዘሎ ብዛዕባ ናይ ኤርትራ ነዳዲ ምናልባት ነዳዲ ለካ ዶ ይብልካን ከተውፅኦ ትኽእል ዲኻ ኣይትኽእልን ነዳዲ ካብ ካልእ ፀጋታት ፍልይ ዝበለ ፖለቲካዊ እዩ ኣሜሪካ ድማ ኣብ ነዳዲ ዘለዋ ረኣያ ርኢና ኣለና ስለዚ ኤርትራን ኣሜሪካን ዲፕሎማሲ ናተን ክፍታሕ እንድሕር ኮይኑ ሓደ ናይ ኤነርጂ ዲፕሎማሲ ኣገዳሲ ክኸውን ይኽእል እዩ ዶናልድ ትራምፕ ካብ ኩሉ ቢዝነስ ዝርድኦ ናይ ነዳዲ እዩ ስለዚ ኤርትራ ዘለዋ ፀጋታት ክህልዋ there is a possibility ቅድሚ ሕጂ ብዙሕ ሂስትሪ ነይሩ ወይ ግን እንተወሓደ እውን ኤክስፕሎሬሽን ክግበረሉ ዝኽእል እቲ ቶፒክ ግን ክፉት ክኸውን ኣለዎ ዋላ ፈቲሾም የለን ክብሉ ዝኽእሉሉ መንገዲ እውን ክኽፈት ኣለዎ ስለዚ እዚ ኮንፈረንስ እዚ ብግዱሳት ኤርትራውያን ናይ ኤርትራውን ናይ ኣሜሪካውን ትካል እዩ ምስ ኤርትራ ድማ ቅርበት ዘለዎም እዮም I hope መንግስቲ ኤርትራ እውን ተሳትፎ ናቱ ክዕዝዝ ኣብዚ ጉዳይ እዚ ብርግፅ ምሳቶም ርክብ ህሉ ኸውን እዩ I'm just ኣብ ሶሻል ሚድያ ስለ ዝረኣኹ ዝዛረበኩም ዘለኹ ብዙሕ ስፔኩሌት ክገብር ኣይክእልኒ ግን ተስፋ ድማ ይህበኒ ከም ኤርትራዊ ኩሉ ፀጋታትና ክንምዝምዞ ክንክእል ኣለና ምክንያቱ እንታይ ኢለኩም ኣብ ካልእ ቪድዮ 3 ዓመት እንተሪፈናና ዘለዋ ዶናልድ ትራምፕ ሕጂ እውን 3 ዓመት ገዲፈ ያነ 5 ወርሒ እንተሪፈናና ዘለዋ ድሕሪ 5 ወርሒ ሚድ ተርምስ ክመፅእ እዩ ሚድ ተርምስ መን ክዕወት ኣይንፈልጥና እቲ ዘሎ ስታቲስቲክስ ግን ዴሞክራትስ ክዕወት እዮም ብኻልእ ኣዘራርባ ዶናልድ ትራምፕ ኣብዘን ዝመፅእ 5 ወርሒ ጥራይና ክንጥቀመሉ ዘለና ድሕሪኡ ስልጣን ከይህልዎ ክእል እዩ ዴሞክራትስ ድሕሪ ተዓዊቶም ስታተስ ኮ እቲ ናይ ቀደም ክምለስ ክእል እዩ ኤርትራ ድማ ከም ንፈልጦ ባሉታ ንምጥቃና እውን ገለ ክገብሩ ክእሉ እዮም ኣይገብሩን እዮም ኢለ ተስፋ ኣለኒ ግን ብተስፋ ክነብር ኣይትኽእልን ኢኻ ህልው ኩነታት ምሕዳር ናይ ዶናልድ ትራምፕ ፕራግማቲክ እዩ ስጉምቲ ክወስድ ዝኽእል እዩ ስለዚ ንዕኡ እንተተጠቂምናሉ ንዓና ዝበለፀ እዩ ስለዚ ኣይሆፕ ነዘን ተሪፈን ዘሎ 5 ወርሒ እዚ ኮንፈረንስ እውን ሕጂ ምዃኑ ኣይሆፕ ገለ ፕሮስፔክት ዘለዎም ብነቕፋ ኤነርጂ እውን ነይሩ ሶሪ ካብቲ ቀንዲ ከማ ናይ ንበልኩም ኣብዚ ተፃሒፉ ነይሩ እዩ እቲ ነቕፋ ኤነርጂ ድማ ምስ ኤርትራውያን ቀጣ ርክብ ዘለዎ እዩ ኤርትራዊ ኣቶ ኣሌክሳንደር እውን ኣብሎ ስለዚ ኣብ ቅድሚ ሕጂ እውን ኣምፅአልኩም ነይረ ኣብ ነቕፋ ኤነርጂ ከትኩም ዌብሳይት ናቶም ኣትኹም ሓበሬታ ካብ ክትወስድዎ ትኽእሉ እዮም ብዝሰፍሐ መልክዕ and this is very interesting ኣብ ግብፂ ምስ ምዃኑ ዓብ ልኡኽ ናይ ኤርትራ ኣብ ግብፂ ከይዱ ኣሎ ናይ ሆፕ ፓርት ኦፍ ዲስካሽን ክኸውን ይኽእል ክኸውን እዚ ስለዚ ኢንቨስተራት ክትዕምትዎ ኮይኖም ኮንፈረንስስ ክግበር ኣለዎ ብኡ ጌርካ ኢኻቶም ኢንቨስተርስን እቶም ቀዳማይ ደረጃ ናይቲ ኤክስፕሎሬሽን ክገብሩ ዝኽእሉ ድዮም ካልኦት ክኢላታት ክሳተፍዎ ዝኽእሉ ስለዚ ኤርትራ እዚ ክግበር ምኻሉ ከም ዓብ ነገር እየ ዝርዮ ከም ብተስፋ ኢና ንሪኦ ካብ ሎሚ ንፅባሕ ክካየድ ዝኽእል ወይ ክውዳእ ዝኽእል ይብለኩም ኣለኹም but this is a very interesting segment a very interesting development ኣነ ድማ ተስፋ ኣለኒ ገለ ነገር ካብዚ እውን ክመፅእ now ነዚ ድሕሪ ምባልና again እቲ ቻይናን ኣሜሪካን ዝገብርዎ ዘሎ ኮምፒቲሽን ኣቃሊልና ክንሪኦ ንኽእል ኢና ኤርትራ ድማ ዘለዋ ፀጋታትን ዘለዋ ስትራቴጂካዊ ቦታን ከምኡ ድማ ብዙሕ ማዕድናት ስለ ዘለዋ ንኩሉ ምስ ቻይና ጥራይ ምንብርካኽ ዝበሃል የለን ምስ ግብፂ ጥራይ ምፅጋዕ ዝበሃል የለን ምስ ስዑድያ የለን ንኩሉ ምስ ኩላቶም ከተጋጭዎም ኣለካ ካናዳ ይመፅእ ኣሎ ዝምድና ክዕሪ ደልየ ይብላ ኣሎ ዩሮፒያን ዩኒዮን እግሪ ክእቱ ይፍትን ኣሎ all of them سعودية بعبيو لوخ ناي سعودية أبز قرباني إيرتراك خيد مخانو يزنقر زلو منيستر قديات وصاين كالوت delegation زلو نبي إيرتراك أتو كم زغل قال حبريتات انتطاري يلغو
and more likely ክግበር ዝኽእል ኮይኑ ይስምዓኒ and then ምስ ግብፂ ዝግበር ዘሎ ብዙሕ ዲላት ድማ ንሪዮን ሰምዖን ዘለና ኢና ስለዚ ኤርትራ diplomatically is moving pretty fast ውፅኢት ናቱን ናብ ትግባረ ዝተለወጠ ጉዳይ ክንርኢ ድማ ናይ ወትሩ ትምኒትናን ባህግናን እዩ ብሓፈሻ ግን ኤርትራ ትግስግስ ከም ዘላን ትስጉም ከም ዘላን ምርኣይን ምግንዛብን ካብኡ ዝጥዕም ነገር የለን ነዚ ሰናይ ነገራት ድማ ናብቲ መፈፀምቱ በፂሑ ኤርትራ ትዕወተሉ ነገር ክንሪየሉ ወላ እውን ኣብዚ እንተሪኢኹሞ ብቀዳማይ ርኤኩ ነይረ ካብቲ ዶክተር ፍቅረ የሱስ ፖስት ገይርዎ ነይሩ ሮዚስ ሳመሪ ናይቲ ዝሰማምዕዎ ዘሎ ኤነርጂ ሶላር ይኹን እቲ ሪኒዌብል ኤነርጂ ግን ኣብዚ ኢሎም ዘሎ ግን ገለ ካብቶም ኪ ፎከስ ዘለዎም እዮም ብርግፅ ግብፂ ኣብቲ ሶላር ኤነርጂ ተመክሮ እንተሎም can help us ግን why not ነዳድ እንተለና ክፍተሽን ክምርመርን ድማ ድሌትና እዩ ኦኬ እዚ ተሓደዩ ናብ ኢትዮጵያ ናብ ብልጽግና እንመለስ በራያ አካባቢ ከባድ ውጊያ ተቀስቅሷል። ከዚህ በፊት እንደተለመደው መልሶ ማጥቃት የግማሽ ቀን ወይንም የሰዓታት ልዩነት ብቻ የተጠናቀቀ ውጊያ አይደለም። ከሌሊቱ ጀምሮ አሁንም በውጊያ ላይ ናቸው። በጣም በርካታ ቦታዎችን ያካለለ ከፍተኛ ውጊያ እየተደረገ ነው። ያገዛ ብልጽግና ድማ ከም ትሪእዎ ዘለኹም ንሕና ናብ ጽቡቕ ንኸይድ ብልጽግና ድማ መመሊሱ ይኸፎ ከቢድ ዝኾነ ኩናት ይካየድ ከም ዘሎ ፋምኖ ድማ እስራኤል ንቅድሚት ግስግስኦም ዘለውን ወላቲ ኩናት ዓውደ ኩናት ክትሪኦ ከለኻ ከቢድ ኩናት እዩ እቲ መንእሰይ ኣዝዮም ንኣሽትዮም ከም ትሪእዎም ዘለኹም ክሳዕ ክንዱ ኮማንድ ኤንድ ኮንትሮል ዓብ መርሕነትን ብዙሕን ዘለዎም ኣይኮኑን ተመክሮ እናሃነፁ ዝገዝኸዱ ዘለዉ ብወኖም ዝቃለሱ ዘለዉ እዮም ስለዚ ጎኒ ጎኒ እቲ ዝግበር ዘሎ ድማ ናይ ቴዲ ኣፍሮ ደርፊ ድማ ነቲ ዘሎ ቃልሲ መሊሳ ሓዊ ላምባ ቀስቂሳትሉላ እዩ ዝበሃል ዘሎ ኣብዪ ኣሕመድ ድማ ቆሮ ከሎ መሬት ረሃፅ ንረሃፅ ገይራቶላ ምክንያቱ ዝገብሮ ዘሎ ኣካይዳ ብፍላይ ሓንቲ ካብተን ደርፍታቱ ነዛ ቪድዮ ጥራይ እናገበርኩ ከለኹ እንታይ ይርኢ ኣለኹ መሲልኩም ኣብ ውሽጢ 24 ሰዓት that channel is breaking all sorts of records እዮም ዝብሉ ዘለዉ እታ ኣልበም ማለት እዩ ኣነ ብደርፍታት ናይ ኢትዮጵያ ይኹን ናይ ኣፍሪካ ኩሉ ክብለኩም ኣይክእልን ግን ናይ ኢትዮጵያ ከምዚ ደረጃ ዝረአ ኮይኑ ይስማዕኒ ይነበረን ኣብ ሓደ መዓልቲ 5 ሚልዮን ይብል ኣሎ ሓደ ደርፊ ጥራይ ኣይኮነ ትኻልእ ከባቢ 6 ደርፍታት ኣብዚ ቅድሚ ትሪእየን ዘለኹ ጥራይ ልዕሊ ሚልዮን ቪውስ ኣለወን ኣብ ሓደ መዓልቲ እዚ ናይ ኩለን ኣክቹሊ ኦልሞስት ኩለንተን ኣብቲ ቻነሉ ትሪእየን ዘለኹ ልዕሊ ሚልዮን ቪውስ በፂሐን ኣለዋ ሶ this is just insane ኢትዮጵያውያን ድማ ይነግርዎ ኣለዉ ኣብዪ ኣሕመድ ኣኺልካ ይብልዎ ኣሎ ኣብዪ ኣሕመድ ግን ኦልሬዲ ቴዲ ኣፍሮ ከም ቁሪ ዘፍርሆ ሰብ ምዃኑ ኣብዚ ተዛሪቡ ነይሩ እዩ አርቲስት አክቲቪስት መሆን ካማረው የአርቲስትነት ካባና ክብር እየወደቀ መሆኑን ማወቅ አለበት። አርቲስት ይገርማቸዋል። በጣም ምርጥ አርቲስቶች ሳይቸግራቸው አርቲስትን አክቲቪስትን ታይፍልል ያለው ኣብዪ ኣሕመድ ፍልስፍና እንዲድፈቱ አርቲስት ባይ whatever nature አክቲቪስት እዩ ንምክንያቱ ሓደ ኣርት እንታይ ክገብር ኣክቲቪዝም ሓደ ነገር ሓደ ኮዝ ሓደ ዕላማ ደትሪ ሰባት ኣብ እንታይ የለው ነቲ ኩነታቶም ሪኢኻ ድማ ትደርፍ ስለዚ ሓደ ኣርቲስት ሮቦት ተዘይኮይኑሲ ኣክቲቪስት ናይ ገለ ነገር ክኸውን ይግደድ እዩ ሰብ ስለ ዝኾነ እዚ እጅ ዘለዎ ናይ ኢትዮጵያ ስቃይን ሞትን ውግን ዕግርግርን ድማ ነዚ ሸለል ኢሉ ክኸይድ ፍቅሪ ጥራይ ዝብል ደራፋይ ድማ ጉሒላ ጥራይ ኢኻ ትብሎ እምበር ከምዚ ዓይነት ሽግር መከራን ተሪኢኻ ተዛረብ እዩ ዝብለካ ከም ቴዲ ኣፍሮ ዝኣመሰለ ድማ ይዛረብ እዚ ናይ ቀደም እዩ ስለዚ ንቴዲ ኣፍሮ ኣይፈትዎን ነይሩ እዮም ዝብሉ ነቶም ኩሎም ኣርቲስት ተዓዲሙ ከለውን ኣይተዓደመሉ ነይሩ መስለኒ እዚ ኩሉ ናይ ኮሪዶር ልምዓታት እውን ኣይመፅኦ ነይሩ እዚያ ናይ ቀደም እያ ሕጂ ድማ ሓንቲ ለንቀነኻ ድሕርታ ካሴት ከዓ ተዛሪብሎ እታ ኣልበም ምስ ወፀት ድማ ተሰሚዓቱ ስለዘላ ስቕካ ስለዘይክእል ተዛሪብሎ አይነት ጩኸት እንዳይናወጥ በደም መሰረት ያቆምነው ስለሆነ በብዙም አይነት ጩኸው የብልጽግና ተወዱለት የምትወዱ ሰው የጀመርነው የብልጽግና ጉዞ በየትኛውም አይነት ጩኸት እንዳይናወጥ በደም መሰረት ያቆምነው ስለሆነ በብዙ ውጣውረድ በብዙ ስቃይ በብዙ ችግር ያለፈ ስለሆነ አሁን ትናንሽ እዚህ ከተከልናቸው ፋርሞች የአንዱን ያክል ንፋስ የማያንቀሳቅሱ አጀንዳዎች የሚያውኩን ሰዎች አይደለንም። ኣብዪ ኣሕመድ ናይ ቴዲ ኣፍሮ ፀቕጢ ከቢድዎ ከም ዘሎ በዓሉ ስቕታውን መልሲ እንድዩ ግን
ዓሻኻ ስለ ዝኾነ ልቦና እውን ፀገም ስለ ዘሎ መሊሱ ኣድቨርታይዝመንት ክገብረሉ እዩ ዝንገር ዘሎ ዓበይቲ ዕላማታት ሒዝና ለይትን መዓልትን ብደም ሒልና ንሰርሕ ስለ ዘለና ንኣሽቱ ኣጀንዳታት ንእሽተይ ዕላማ ዘለዎም ካብቲ መስመርና የውፅኡናን እዮም ዝብሉ ዘለዉ ካልኦት ድማ እቲ ናይ ቀደም ዓብዪ ስነ ጥበበኛ ናይ ኦሮሞ ዝነበረ ሃጫሉ ሁዴሳ ዝብልዎ ዝቐተሎ ቴዲ ኣፍሮ የጥሕንካ ዝብሉ ድማ ሰሚዐ ኣለኹ ብሓፈሻ ረሃፅ ንረሃፅ ኢትያትሉ ከም ዘላ እዮም ዝነግሩ ዘለዉ ሚድያ ካስርሑ ስለ ዘይገድፍካ ነታ ነገር ከዓ ዘንበድብድዋኻ በዚሖም አንተ ካክ ልንገር ቴዲ አፍሮን ከብልጽግና በላይ ህዝቡ ይወደዋል። በቃ ከተም ከብልጽግና መሪ በላይ ቴዲ አፍሮ ብዙ ሰው ይወደዋል፣ ብዙ ሰው ይከተለዋል። 4 ነጥብ። ወንበር ላይ መቀመጥ ብቻ ትልቅ ሰው አያደርግም። ወንበር ስላለ የወንበር ጉዳይ ደሳ ወንበር ላይ ሳይቀመጡ የነገሱ ሰዎች አሉ። በሰው ልብ ውስጥ የነገሰው እውነቴን ነው የምናገረው በኢትዮጵያ በአርት ደረጃ እየደበረ ማውን ደግፈው ፕሮሞት ሊያረጉት የመጡ ከብዛ ትሪዋ ዘለኹም ያታ ጉዳይ ቃልቃል ያትያትሎም ዘላ ዛ አጀንዳ እዚኣ ብቐሊሉ ክትመውት ኣይኮነትን ንስኻ ኣብ ኩርሳት ክትህሉ ትኽእል ኢኻ ትህድግ ናብ ልብሰብ ይሰፈሩ ስለዚ ልብሰብ ዝሰፈረ ሰብ ድማ ከተውፅኦ ይትኽእል ኢኻ ሶሪ ብልጽግና መራሒኹምን ኣይትከኣለኩም ነዛ ጉዳይ እዚኣ ካብ ሕጂ መዋፅኦኹም ድለዩ መህደሚኹም ድለዩ መእተዊኹም ድለዩ ይበሃሉ ኣለዉ ኣይተዋሕጠትሎምን ኣለዋ ከም ትሪዎም ዘለኹም ኩሎም እቶም ንቴዲ ዝስከሙ ዘለዉ ካልእ ኣጀንዳ ስለ ዘለዎም እዮም ቀደም ኣይድግፍዎን እዮም ነይሮም ኩላቶም ኣብ ጎኑ ጠጠው ኢሎም ንሃልካ ኩላ ንኤርትራ ድማ ረእይዎ ናይ ፕሬዚደንት ናይ ኤርትራ ምስ ይሕውስዎ ኣለዉ ናይ ትግራይ ይሕውስዎ ኣለዉ እዚኦም ሰባት እዚኣቶም ኢልዎም ይጀዋር ጸላእቶም ባዕሎም ዝፈጥሩ እዮም ሓድነት ናይ ጸላእቶም ብሓደ ጽምዶሲ ባዕሎም ዝሰርሕዎ እዮም ኢልዎም በተደጋጋሚ ኤርትራ ምስ ቴዲ አፍሮ ዘራኽብ የብላ ፕሬዚደንት ኢሳያስ ድማ አይነን ሙዚቃ ሰምዒ ኣይሰምዑን ኣይፈልጥን but they are just making all these friendships ብማሕራ ብኤርትራ ብትግራይ ኩሉ ብሓደ ኮይኑ አንጻር ኣቢ ከም ዝኾነ እዮም ዝነግሩ ዘሎ thank you you just creating our unity ነቲ ዩኒቲ ዝድለ ዘሎ ባዕልካትኩም ትሰርሕዎ ኣለኹም እዮም ዝብልዎም ዘለዉ ንቐፅል ኣጀንዳታት ብዙሕ ስለ ዘሎ ንሽተይ ትንክፍ ከነብለይና ብፍላይ እቲ ናይ ኣምሓራ ሚድያ ድማ ሓቆም እዮም ውይ ዘብሎም ዘሎ certainly بعمقت يصرحوا لسه لزلو اتا ألبوم دما نتن احنا ندليون عامتات اجندا بتخكل تسرح كوينا رخيبنا يقولوا له ረጅም ጊዜ በሳይ እንኳን በተደጋጋሚ ይመጣ ነበር እንኳን ደናገሩ ነው እንግዲህ ከዛ መካከል በጣም አመሰግናለሁ ደስ የሚል ጊዜ ነው እንግዲህ ቴዲ አሰባስቦናል ሙዚቃውን በተመለከተ እንግዲህ ቴዲ ይሄ 6ኛ አልበሙ ይመስለኛል እስካሁን በርካታ ስራዎችን የሰራ በአልበሞች ብቻ ሳይሆን በነጠላ ዜማዎችም ጭምር ሲያስደምመን የተለየ ነው ብዬ ኢትዮጵያ አደጋ የገባችበት ኢትዮጵያዊ ማንነት ነው በሚያሰጋ ሁኔታ አደጋ ኢትዮጵያዊነት ወድ ከምዚያ ትሪዋ ዘለኹም ተኣኪቦም እንታይ ይብሉ እዛ ካሴት እዚኣ ሓንቲ ካብቲ ዝበልዋ ኢሞሽናል ሪዞናንስ ምስቲ ህዝቢ ዘለዎ ስምዒትን ስቃይን ኤግዛክትሊ ነቲ ቋንቋ ነቲ ናይ ህዝቢ ስምዒት ኣንቢቡ ንዕኡ ብዜማ መልክዕ ገይሩ ብግጥሚ ገይሩ ስለ ዘውፅኦም ናይ ብሓቂ ነቲ ሰብ መሳይ ዝበሎ ንኣብነት እዩ ነዚያ ደርፊ ክሰምዕ ከለኹ በቲ ሓደ ንብዓት ይመፀካ በቲ ድማ ሓጎስ ይስማዓካ ነቲ ሽግር ናይቲ ህዝቢ ርእዩ ብዝበለፀ ቃላት ፊሎዞፊካል ቃላት ተተኪሙ ስለ ዝገለፆ ናይ ብሓቂ ኣገዳሲት ኣልበም እያ ኢልዋ ከምኡ ድማ ሪስፖንስ ፖለቲካል ክራይሲስ ነቲ ዘሎ ስቃይን ሽግርን ነቲ ፖለቲካዊ ቀውሲ ርእዩ ትክክል ንዑ ኣድረስ ክገብር ዝኽእል ተዓሚቱ ክሓልፎ ነቲ ብልፅግና ከጣቅዓሉ ዘይኮነ ነቲ ጉዳይ ንህዝቢ ኢትዮጵያ ሓድነት ብዝፈጥር መንገዲ ከም ዘየመሉን ሃገራውነት ሓንቲ ዘረባ ነይራ ንሓንቲ ካሴት ናቱ እነዚኣ ያመስለኒ እውን ጌጋ ይኽላለይ ኣብዚያ ስታይ ኢሎም ገሊፆም ነይሮም መስለኩም እዚኣ ከረየኩም ናብዚያሲ ሓደ ፅቡቅ ተሳመረ ሰዲድለይ ነይሩ እንታይ ኢልዋ እስከ እታ ካሴት እታ ደርፊሲ ሃገራዊ ኮይንካስ ንሃገርካስ ቁዘማ ናይ ሃገር ኮይና እያ ተሰሪሓ እታ ካሴት እዮም ዝብሉ ዘሎ ብፍላይ ገለገለ ደርፍታት ኣዘ ኮሌክቲቭ እቲ ህዝቢሲ ነቲ ዘለዎ ናይ ሃገሩ ኢትዮጵያ ዘላቶ ደረጃ ክሓዝነላ ከስቆርቁረላ ትገብር ካሴት እያ ኢሉ ከምኡ ድማ እቲ ሓድነት ናይቲ ህዝቢ ክሳብ ክንደይቲ ምምቕቓልን ንሓደ ኣንጻር ሓድሕድካ ብከይድካ ምቅትታልን እቲ ሃገር ትኾኖ ዘላ ኩነታት ምስቲ ዘሎ ምስቲ ታሪካዊ ኩርዓት ናይቲ ሃገር ዘለዎም ናይ ኣክሱም ዶ ናይ ላሊበላ ዶ እናበለ ይጠቅስ ዘሎ ሽግርን ኩንነት ናቶምን እቲ ታሪኮምን ዘይቃዶ ብምዃኑ ከምኡውን ነቲ ዘሎ
ፖለቲካዊ ኩነታት ይነቕፈዩ እቲ ስቃይን ምዝን ምፍንቃልን ናይ ዜጋታት ድማ ከም ኖርማል ክረአ ከም ዘይብሉ ይነግር ነቲ ህዝቢ እታ ግጥሚ ድማ ነቲ ህዝቢ ካብቲ ካሴት ብምላ ፀሚቆም ዝገበርዋ እያ እንታይ እዩ ፀገምናትና እንታይ ይብል ኣሎ reflects on where the nation has gone wrong እንታይ ፀገም ከም ዘጋጠመን ኢትዮጵያ ክንደምንታይ ዋጋ ድማ የኽፍላ ከም ዘሎ እናበለ ይዛረብ መወዳእታ እውን ከም ሓደ ሃገራዊ ኮንካሲ ንሃገርካ ዘለካ ፍቅሪ ከምኡ ድማ እታ ሃገር ወሪዳቶ ዘላ ብኸመይ መንገዲ ክትሓዝንን ክትቁዝምን ከም ዝገብረካ ንኢትዮጵያውያን ልክዕ ነቲ ብፍላይ ነቲ ደቂሱ ዘሎ ሰብ እዮም ዝብሉ ነቲ ሳይለንት ማጆሪቲ ትቅስቅስ እያ እታ ፖለቲካ ዘሎ ኦልሬዲ ትርዳኣሉ ኮይና ነቲ ደቂሱ ዘሎ ህዝቢ ግን ስቃዩ ርዩ ነቲ ኩነታት ኣብቲ ቃልሲ ክትክሕወስን ነቲ ዘሎ ፀገም ኣብ ምፍታሕ ኢዱ ክወስ ከብልን እዮም ዝነግሩ ዘሎ ብፍላይ ብወታደራት ናይ ፋኖ ድማ ከም ሓደ ዓባይ ነዳዲት ኮይናያ ተገልግሎም ዘላ ዝበሃል ዘሎ ብብዙሕ ደረፍቲ ብብዙሕ ሰራዊት ብኣክሰስዕ ከሎ ገለ ርኢ ኣለኹ ስለዚ ነቶም ፋኖ ነዛ ባንዴራኦም ሒዙ ነዛ ባንዴራ እውን ይደርፈላ ስለዝኾነ ነዛ ናይ ፋኖ ደን ኢትዮጵያውያን ሪሊ ብልፅግና is really pissed ብሓቂ ትዘፍርሆ ንሱ ህዝቢ ስለ ደፍርሆ ምልዓል ናይ ህዝቢ ከይግበር ዓብ ፍርህ ኣለዎ ከምታ ትፈልጥዋ ድማ በዓል ጀዋር ድማ ቤላ ገይሮም የንበድብድዋ ኣለዎ ስርሖም ስለዝኾነ የቴዲን ዘፈን የሚወዱትም የማይወዱትም ያዳምጡታል ይሄን ዘፈን አቂቀቱ ልስን እኔ ራሱ የማያዳምጠው ቋንቋው የማይችለው አስተርጎ ነው የሚያዳምጠው አሁን ራሳቸው ላይ የተኮሱት እያልከኝ ነው አሁን ዝዋ ከአክሱም እስከ ሞያሌ እስከ ደወሌ ምንድነው መንግስት እንዲያስበረገገው የሚለውን it has made it the most awaited album of the year አሻ ብልጽግናን አብን ይብላለሁ ነዚ ትዛዓበ አድቨርታይዝመንት እዮም ገይሮም ይብላለሁ ኋላ ዘራርባ ወላ አተም ትግሪ አምሐርኛ ደይ ሰምዑ ኦሮሞዶ ካለው ህዝቢ እንታይ ዝብል ዘሎ ተርጉመለይ እንታይ ነዚ መንግስት ልቡጥ ፊሉ ዘሎ ደርፍስ እንታይ ስለዝበለ ይተዳፍሮ ድለዩ ላይ ታደርፊ ድለዩ ላይ ታካሰታ ተባለ ናይ በሐቂ ነታ ደርፊ ተዓበየ ፐብሊሲቲ አድቨርታይዝመንት ገይሮም ላይ ዝብሉ ዘሎ ኦኬ እዚ እቲ ናይ ኢትዮጵያ ኣብ ትግራይ ዘሎ ድራማ ድማ ንስከር and there is a big one and then this ታደሰ ወረደ ኢሎም እዮም ጀነራል ታደሰ አንተ ወጣው ሸየ ቀደም ክልቀቕ ኢዶ ከምዚ ኢሎ እንታይ ድኾም ይደውል ነይሮም አው ምስ ብልጽግና ቢዘራሩ እና በጀት ምጽና ይወላዮም በጀት ከምዚ የምጽና ንፈልጥ ኢና መድሓይት ከምዚ የምጽና ንፈልጥ ኢና ንመምህራንና ቀለብ ከምዚ የምጽን ንፈልጥ ኢና ሓኻይምና ኣብ ዘመነ ጀነራል ታደሰ መድሓይት ከምዚ ይረኹን ንፈልጥ ኢና ኣብ ዘመነ ጀነራል ታደሰ በጀት ኣይኮነን ተፈናቀልቲ ከምዚ ይምለሱ ግዛትና ከምዚ ይምለስ ንፈልጥ ኢና ወሪድ እንዲሁ ነዋሪ ከተማ መቐለ እዩ ጀነራል ታደሰ ወሪድ ከዓ ኻይሎም እዮም ተነጊረ ብሱ ብጉልበት እዩ ኣይወረድኩን ዝብል ዘሎ ምንም ዘመሓድሮ ነገር እውን የብሉ ነዋሪ ከተማ መቐለ እዩ ከማይ ማለት እዩ ነበር ፕሬዚደንት እዩ ኣይለቅቕ እንተኢሉ ከዓ ብእዝኑ ይወርድ ብእዝኑ ተታሒዝካ ይወርድ ከመይ ዝለቅቕ ከምኡ እኮ እዩ ምሳሌ ተቐሚጡሉ እንድሕር መሳለ ይጥቀመላ እንተኢሉ ታዝደብ ካላ መሳለ ለብዚኣ እኒሃ መውረዲት ካውን እያ እንድሕር ተባሂሉ ወረድ ኢሎም ኣለዎ ሓቀይ ኣይወረድ እንድሕር ኢሉ ጽቡቕ ብእዝን ሒዝካ ምውራድ እዩ ምክንያቱ ብእዝን እናሓዘ ማህተም እንጢሉ ብእዝን እናሓዘ ክንደይ ሰብ በቲኑ እዩ ካብቶም ቅድሚ ሕዚ ፕሬዚዳንት ሌተናል ጀነራል ታደሰ ወረደ ናይ ባዕሉ ክፋለ ጉጅለ ሕወሓትን ኣመራርሓ ሰራዊትን ኣዋሃሂዱ ምንቅስቃስ ይገበር ከም ዘሎ ሓበሬታታት ይወፅሉ ካብ ወታደራዊ ኣዘዚ ሌተናል ጀነራል ፍስሓ ማንጁስ ሜጀር ጀነራል ዮሃንስ ወልደ ጊዮርጊስ መዲድ ሜጀር ጀነራል ማሾ በየነ ሜጀር ጀነራል ገብረ ደላም ኮሎኔል ተወልደ ዕንበብ ከም ዝኾኑን ካብ ፖለቲካ መሪሕነት ድማ ኣይተ ኣለም ገብረ ዋህድ ኢሳያስ ኦኬ ሶሪ ከምዛ ትሪዋ ዘለኹም ጉዳይ ናይ ኢትዮጵያ ጉዳይ ናይ ትግራይ ብፍላይ ዝታደሰ ወረደ ዝብልዎ ኣከቢድ ሓደጋ ነታ ትግራይ መቒልዋ ከም ዘሎ እዩ ዝነግር ዘሎ ሓድሽ ክፋል ናይ ህወሓት መስሪቱ ከም ዘሎ ንሱ ክንገር ከሎ ብኻልእ ድማ ኣብ ኣኽሱም ድዩ ኣላብ ገለ እቲ ህወሓት ድማ ኦሪጂናል ህወሓት ማለት እዩ ኣገዳሲ ኣኼባ ገይሩ ንታደሰ ወረደ ኣልይዎ ብደብረፅዮን ብዶክተር ደብረፅዮን ክትከኦ ይደሊ ከም ዘሎ ዝገልፅ ሓበሬታ እውን ኣሎ ስለዚ ክሳብ ቨሪፋይድ ዝኸውን ሓበሬታ ንኩሉ ከም ዘለዎ ኢና ክነቕርበልኩም ንኽእል there is a big political chaos ዕግርግር ከም ዘሎ እዩ ዝንገር ዘሎ ስለዚ እዚ ናበይ ገፁ ክኸይድ እዩ ንግዜ ክንገድፎ ኢና
ሚያዝያ 2018 ዓም ትምረት ጀሚሩ ድማ ስሩዕ አኺቡ ዘካይድ ዘሎ ማእከላይ ኮሚቴ ሕወሓት ዘለዎ አሰላልፋ ክሳብ ሕዚ በንጹር እኳ እንተ ዘይተፈለጠ አባላት ጉጅለ ዶክተር ደብረጽዮን ዝኾኑ አባላት ፈጻሜ ስራሕን አዘዝተ ሰራዊት ግን ነፍስ ወከፍ አባል ማእከላይ ኮሚቴ በመምቃል ናይ መማንን ክሳብ መፍራህ ዝበጽሕ ናይ ጎስጓስ ስራሕቲ የካይዱ ከም ዘሎ ተፈሊጦም اوكي እዚያ ታሪኹም ማዘለኹም ያ ታ ኔክስት ከሪኩም ደልየ ዘለኹ ድማ እቲ ድምፂ ናይ ህዝቢ ኢትዮጵያ ናይ ህዝቢ ትግራይ ብፍላይ ነዚ ሕጂ ዘሎ ኩነታት ክሳብ ክንደይ ፖለቲካሊ ዲቪዥን መቐቃል ተፈጢሩ ከም ዘሎ እቲ ናይ ታደሰ ወረደ ጊዜያዊ ምሕዳር ያው ሓሙሽተ ተባሂሉ ሓሙሽን ባዕሉ ተሓሚሱ ኸይዱ ማለት እዩ ቀሊል ይኮነ ዓብይ ዋጋ ይኽፍልና ካልና ይተሓሚሱ ድሕሪ ታደሰ ወረደ ምምፃእ ጊዜያዊ ምሕዳር እውን አካል ናይ ተሓሚሱ ድሕሪ ታደሰ ወረደ ምምፃእ ምንም ህዝብ ትግራይ ታይትሩ ሓንቲ መዓልቲ ብዛዕባ ህዝብ ትግራይ ኣብ አዲስ አበባ ኸይዱ ትርር ኢሉ ሕማም መከራን ስቃይን ህዝብ ትግራይ ክቃለስ ርእዩ ይፈልጥ ሰምዒ እውን ይፈልጥ እንድሕር ዘይቃለሰልካ መንግስትኻ እኮ እዩ ዝቃለሰልካ እቲ ብካርድ ዝመረፅካዮ ሓደራ ዝሃብካዮ እዚ እኮ መንግስትኻ ይኮነ ፌደራል መንግስት ዝገብር ብጣዕሚ እንደዚህ አትኮን ስልጣን ይብሉን ከምዛ ትሪዋ ዘለኹም ታደሰ ወረደ ናይ ባዕቂ ተሓኻኸ ይድመስል ሓንቲ ግን ደስ በለትኒ በዚያ ጌርና ክንውድኣ ምሕዝነት በሪኽ እዩ ፅምዶ በሪኽ እዩ ካብዚ እንድሓር ናይ ትግራይ ጉዳይ ዝበሃል የለን ናይ ትግራይ ጉዳይ ንኤርትራ ይምልከታ እዩ ንኣምሓራ ይምልከታ እዩ ናይ ኣምሓራ ጉዳይ ንትግራይ ይምልከታ እዩ ንኤርትራ ይምልከታ እዩ ናይ ኤርትራ ጉዳይ እውን ንኩላትና ይምልከተና እዩ ህልውናና ብሓባር እዩ ካብዚ ሓሊፉ እውን ህልውና ህዝቢ ሱዳን ህልውና ህዝቢ ኦሮሚያ ህዝቢ ዓፋር ካልኦት ህዝብታትን ናተኣሳሰረ እዩ ዝኸይድ ዘሎ ብልፅግና ከም ፃዕዳ ሽጉርቲ ክንቀል ኢትዮጵያውያን ምስ ናይ ዞባ ሓይልታት ክዳና መነ ፖለቲካል ማቹሪቲ ኣብ ትግራይ ክረአ ዘለዎ ብስለት ወይ ከዓ እቲ ፖለቲካ ናብ ሓደ ኣገዳስን ነጥቢ ደይቦ ከም ዘሎ ኢና ንርኢ ዘለና እዚ ድማ ሓቋፊ ፖለቲካ أنا بيني نتحدث فيها دي كونست حواقف كات نبرو لتخيل بوليتيكا كده أنا من is becoming a very prominent voice أقد داس دمسي أبت بوليتيكا نيتجراي بفرلا إذا ما أبت زوبا سلام ركعت إنه كله تسمع دون أنا بكله مسير ترى دي كونه بستم كله تثبتاتون بحر تخبابير كان من بار منفس أما ده حتى لا كسمعكم يا مخنياتو كي تبلا شو خلوهم سم أسئلة زلنا ልባችን ትሁት መሆን አለበት ሌሎች ከዚህ ሁሉ ችግር ነፃ መውጣት ከፈለግን ማድረግ ያለብን ነገር አለ በትግርኛ በአማርኛ ነው ዛሬ መልእክት የማስተላልፈው መጀመሪያው ልባችን ትሁት መሆን አለበት ኤርትራውያኖች ትዕቢት አለበት ይሄ የተገለጠ ኃጢአታችን ነው በዚህ ሁሉ መከራ ኤርትራውያን ዕቡያት ተቐንዲ ፀገምና ኤርትራውያን ትዕቢት ከም ዝኾነን ብሰንኪ ትዕቢት ኩሉ ትስግርና ዝወድቕ ዘሎ እናበለ በምሓርኛ ንኢትዮጵያውያን የረድኦም ኣሎ ሕጂ እቶም ኤርትራውያን ድዮም በምሓርኛ ሰሚዖም ነቲ መልእኽቲ ናቱ ክርድኡሉ ወይስ ናይ ኤርትራውያን ምስጢር ይነግረኩም ኣለኹ ኢሎም ገለ ላይ ክገብርሉ ስለ ዘለዉ እዩ ኣነ ከምዚ ዓይነት በትክር እየ ይፈልጥን እየ ብልፅግና መይቱ ህዝቢ ፈንፊንዎ ንዘሎ እንታይ ኢሉ እስከ ፅሒፉ ምስ ተፈፀመ ዘክሩኒ ሰንድዎ ጎይታ ሽግር ናይ ኤርትራውያን ብኣብይ ኣሕመድ እዩ ክፈትሖ ተደሊኹም ፅረፉኒ ርገሙኒ ኣይግድሰንን እዩ ዝረኣኽዎ ስለ ዘሎ ርግፀኛ ኮይነ ይዛረብ ኣለኹ እንታይ እናንፀርፈካ ስኸዳ ምሕረት የውርደልካ ጥራይና ንብለካ ዝኾነ ከም ትሪእዎ ዘለኹም እታ ፖለቲካ ብፃድቃን ጌራ ብኣዲስ ኣበባ ትኸይድ ዝነበረት ናበይ ገፃ ከይዳ ናበይ ከም ፀረየት ኢና ንርኢ ዘለና ኣፍትሓላ ጥራይና ንብለኩም ብልፅግና ኣብይ ኣሕመድ ንባዕሉ ኣይኮነን ብወታደራት ብቴዳ ኣፍሮ ክርህፅ ወላ ኣሎ ኣብ ከምዚያ ጉዳይ ኬትካ ንኢትዮጵያውያን ክትእምን ኢሉ ዝገብሮ ዘሎ ግን ናይ ብሓቂ ዘሕፍርን ዘዋርድን እዩ በዓል እዚኦም ድማ ከምታ ዝበልክኹም ናቕፋ ፕረስ ከዳኽሙን ጎም ሸትን ኮለል ድብሉ ዘሎ ስለምንታይ የዳኽምዎ ከም ዘለዎ ድማ ክበርሃልኩም ክኽእል ኣለዎ ኣብይ ኣሕመድ ንኤርትራ ክጥርንፍ ዝደሊ ዘሎ ንዑ ኣጆኻዮም ዝብልዎ ዘለዎ ዳትስ ዋይ ድማ ከም በዓል ንኤርትራ ኣማእኪሎም ንዝሰርሑ ዝቃልስዎምን ከዳኽምዎም ዝፍትኑ ዘለዉ ክትሪኦም ከለኻ ሓራሓረ ክንደይ ፖስትና ትርእዮ ስለ ዘሎ በዓል ዝገብርዎ የብሎምን ግን ጀነራሊ ብድሕሪ መጋረጃ ኣፍ ናይ ካልኦት ዓሻስ በትሪ ለባም ስለ ዝብልዎ ከምኡ ኮይኑ እዩ ዘሎ ግን ብሓቂ ዘሕዝን ኩነታት ኢና ንርኢ ዘለና ኤኒዌይ ኣብ መወዳእታ
كم وتر نقبرو زلنا صبغ نجرنا عدنا نهزبنا كمتصنا ندلي نيلو مارسب زخدي لايك مقبار شير مقبار يتوق من حسابكم من قرفنا بلنا مزيادة رفق نقتلكم سلام